ዳኒ። ካራ። ሰላም ድዩ? ጽቡቕ። እንታይ ኮንካ ደኣ ጠፊእካ? ሳክት። እንታይ ኮንካ ሞባይልካ ዓጺኻ? ዳኒ፣ ኣሕጽር ኣቢለ ዶ ክነግረካ? ጽቡቕ። ክጨርም ደልየ ዘግየ እያ። እሞ ንምንታይ እኮ እየ ዝብል ዘለኹ? ንምንታይ? ዋ፣ ንጓየ ንቃላጠፍ እንዳበልኩ ከለኹስ ክጨርም። ቀዳማይ ነገር ምደወልካ ነርካ። ንስኻ ግን ካብ ቀዳማይካ ዳሕራይካ ገ ዳኒ፣ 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 በጃኻ ተረዳኒ። ጭንቀት ኣለኒ ኮይስ። ዋ። ኦኬ፣ ደሓን ንሱ ጽናሓልና። እንታይ ኮይነ ኢልካ ኸ ሰነድ ኣሽክዕን ዶ ገለ ዶ ትብለና? እንታይ ደኣ ክብለካ? ዋ። ንዕኡ ክትከትር ኢልካ ዶ ኣይኮነን ንዓኻ ዝኸተሩኻ? ኣታ መናታ፣ ኣታ ኣነ እኮ ካራ እየ። መን ዳይ ንዓይ ዝኸትረኒ? ዋ። ካራ፣ ንራሳ ከምኡ ይበልካን? ኢለዮ እምበር። እንታይ ደኣ እሞ? ስምዓ እንዳኒ፣ ኣነ ንራስታ ይኣምኖን እየ። እንታይ ከም ዝብል ክምዝምዘ ኢለ እየ ኸኣ ከምኡ ኢለዮ። እምበር ኣነ ደኣ እኮ ካራ እየ። መን ደኣሉ ንዓይ ክኸትረኒ? ደሓን፣ ጸገም የለን። ኩሉ ተረዲኡኒ ኣሎ። ከምዛ ዝገበርካያ ግን ድሕሪ ሕጂ ከይትደግማ። ተረዲእካኒ? ጠዋሊ። ዓቢ ጉዳይ ሒዝና ክንስና ስቕ ኢልካ ብዝጠቅምን ዘይጠቅምን ክንጨቃጨቕ ጽቡቕ ኣይኮነን። ሓራይ? በቃ ሕጂ ፋካ መንቀሳቐሲ የብለይን ጥራይ ሾ ይሃብን። ፋካ፣ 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 ፋካ። ፋካ፣ ፋካ ደኣ ትብልዎ። ንዓናይ ካብ ባንክ ኣውፂአ ክበካ እየ ሕማም። ቀመም ኢኻ ቀለም መቐረት ናይ ናብራ ዓለም ትሽዓተ ብጥበብ ትመልኣ ብነጠብጣብ ሕብሪ መዋእል ትዛሪ ከም ሰብ ዘይትመውት ነባሪ ምስ ክብሪ ቀመም ኢኻ ቀለም ዘይምኖ ምቁር ጣዕሚ ቀመም ኢኻ ቀለም ሎሚ ጽባሕ ዘይተቐያሪ። ቀመም ኢኻ ቀለም ዘይምኖ ምቁር ጣዕሚ ቀመም ኢኻ ቀለም ሎሚ ጽባሕ ዘይተቐያሪ። ግን ክሓተካ እንዶ ሰነድ ሓወይ፣ መዓስ ጀሚርካ? እምባእ፣ መዓስ ስማ ክብለኪ ዳርጋ እንታይ ፍጥር ካብ ዝብል በልዮ። ፍጥር ካብ ትብል? እወ፣ እንታይ ደኣ ከም በልዮ። ደሓር ከኣ ዓለም ክንብል ከለና እኮ 7 ቢልዮን ህዝቢ ዝሳተፈላ ናይ ትያትር መድረኽ እያ። ኣነ ኣብታ ፍጥር ዝበልኩላ ሰዓት ጀሚረ ወለደይ ዝጀመርዎ ዛንታ ምቕጻል እዩ ዘለኹ። ኦኬ፣ ስድራ ቤትካ ስነ ጥበባውያን እዮም ነይሮም ማለት እዩ። ወሪዶም። ጥበብ ናይ ስድራይ መንነት ኣብ ምትካል እዩ ነይሩ። ንዓይ ደኣ ጸሚኒ እምበር ብርሃን ተኺሎምለይ እዮም ከይዶም። ኣነ ኸኣ ማዕበል ባሕሪ ዝጸፍዖ ነፋስ ነዛ ቀንዴል ከየጥፍኣ እየ ድቃስ ለይቲ ተሓሪመ ቀለመይ ተኺለ ዝነብር ዘለኹ። ኮፍ ዶ ንብል ሕጅስ? Thank you. ግን ሰነድ ሓወይ ቀለም ጥራሕ ኣኻሊ ኢልካዮ? ኣይ ኖ፣ ብኣኻሉ እኳ ተዘይኮነ ግን ቀላሲ ኢለ እየ ዝሓስብ ኣነ። ኦኬ። ሓደ ግዜ ግን ናብዚ ደረጃ ዘብጻሕትኒ ወላዲተይ ምስጋና ኣብጽሐለይ ክትብል ሰሚዐካ ነይረ መስለኒ። ኦ፣ ጽቡቕ ኣለኺ። እንታይ ብነብሰይ ከኣኒ ኣደ ክትምስገን ደስ እዩ ዝብለኒ። ብፍላይ ከኣ ኤርትራዊት ኣደ ማለት እዩ። ሕሰብዮ እሞ ጓል ኣንስተይቲ ምስ ፍጡር ኣይኮነን ምስ ተፈጥሮ ዘለዋ ቃልሲ ንባዕሉ ብጣዕሚ ከቢድ እዩ። እዚ ግን ናብ ታሪኽና ወደቕ ኮይኑ እዩ። ሓደ ዘተሓሳስበኒ ነገር ግን ኤርትራዊት ኣደ ዝኸፈለቶ ዋጋ ነቲ ዝመጽእ ወለዶ ክንነግሮ ከለናስ ዶ እምበር ክኣምነና ኢሉ ኩሉ ግዜ እዩ ዘተሓሳስበኒ። ብልክዕ ድምቀቱ ክትገልጾ ተፈቲንካ ዶ? ይኣምኑኻን ፈረቓን ድያ ኣብ ጽባቐ ጥበብካ እንዳኣሉ ዝምርከስ? እንታይ ኣነስ የሰክፈኒ። ምኽንያቱ ኣነ ንባዕለይ ንኽኣምኖ ብጣዕሚ እዩ ዘጸግመኒ። ኣሃ፣ ወላዲኻ እያ ስውእቲ ማለት ድዩ? ሶሪ፣ ሶሪ ሰነድ ሓወይ፣ መዕለሊ ክኾነና ኢለ እየ ዘኻኺረካ። ዋላ ኣነ ኣይሰከፈ። ድሓር ከኣ ረሲዐዮ እውን እኮ ይፈልጥኒ። ምናልባት ካብ ገዛ ክወፅእ ከለኹ ሞባይለይ፣ ፖርቶፊለይ ገለ ክርስዕ እኽእል እየ። እቲ ንሰነድ ደው ከም ዝብል ዝገበሮ ታሪኽ ኣያታተይ ግን ፈጺሙ ክርስዕ ኣይክእልን። ሰነድ ሓወይ፣ ሓንቲ ነገር ግን ክነግረካ። እዛ ሽምካስ ማራ እያ ትገርመኒ። ሓደ ሓደ ግዜ ከኳማስዓ ከለኹስ ከምዚ ሕቡእ ምስሊ ዘለዋ ኮይኑ ይስምዐኒ። መን መሪጽልካ? ሰነድ፣ ገርመኪ ንዓይ ከኣ ከምዚ ብስምምዕ ዝተቐበልክዋ ክብሪ ኮይና እያ ትስምዓኒ። መን ኣውጺላ ኣይፈለጥኩን። ግን ሓቅኺ ዋላ ንዓይ እውን ፍልይቲ እያ። ትፈትዋ ዲኻ? ምፍታው ዝቐሊል ኩሉ ሰብ ዝኸሎ። ብፍቕራ ነዲደ እምበር ኣብ ውሽጣ ነብራቲ። ዓቕሚ ነብስና እባ ተዛረብ ሰነድ። ኣነ ዶ ዛረብ ኣለኹ ኢልክኒ ከደይ ቋንቋ ገድሊ እዩ። ዝምባለይ ከሎ ገና ግዲ ተረዲእዎም ኮይኑ ነቲ ዝሓለፍዎ መስተንክር ህይወት ሰኒደ ስንቂ መዋእለይ ክገብሮ እዮም እዚ ስም እዚ ኣውፂኦምለይ። ግን ሄራ ሓፍተይ ሓደ ኣዝዩ ዘሰክፈኒ ነገር ኣሎ። ኣይትሓዝለይ ደኣ እምበር ኣዋልድና ኣዚኽን ኢኽን ካብ ነብስኽን ርሒቕክን ትነብራ ዘለኽን። ቁስልና እባ ኣይትጉደኣና ሰነድ ሓወይ። ቁስሊ ከይተጎድአ ዘይሓዊ። ደሓር ከኣኒ ከም ህዝቢ ነቲ ትማሊ ዘይስገር ዘስገረና ገድሊ ክንመስሎ ተዘይክኢልና መከራና ፈጺሙ ዝውዳእ ኣይመስለንን። ሄሎ ሰሊ ዓርከይ። ሄሎ ዳና ዓርከይ። ሰላም ድዩ ከመይ? ኣምላኽ ይመስገን ሰላም እዩ። ከመይ ስራሕ ገለ? ሰላም እዩ ሰላም። ጠፊኻና እኮ። ተዛወረኒ እባ። ሓቅኻ ሓቅኻ ዝዓርከይ ጠፊኤካ ምሾ። ጠዋሊ ክጽበየካ እየ። ደውለለይ ኢኻ። ጠዋሊ ጠዋሊ ሓይሊ። ባቤ ዝዓርከይ ቻው። ሓንቲ ኩሉ ግዜ ክዝክራ ከለኹ ትምስጠኒ ታሪኽ ኣላ ኣለኪ ዶ? ኦኬ። ኣብዚ ወራራት ዘጋጠመ ታሪኽ እዩ። መን እዩ ነይሩ ሽማ ከጓለይ? እንታይ ብዝኾነ ሽማ ረሲዐ ኣለኹ። ግን ኣብ ሕጽኖት ኮላ እዩ ሰብኣያ ገዲፍዋ ከቲቱ። ንሳ ተፈጥራዊ ናይ ዓይኒ ጸገም ስለ ዝነበራ ኣብቲ ወራር ኣብቲ ኩነታት ክትሳተፍ ኣይተፈቕደላ። ደሓር ሓደ ብሓዲኡ ሃገር ከይተሓርየ ፈሪሓ መስለኒ ኣብቲ ዝነበረ ጽንኩር ኩነታት ንውሽጢ ድፋዕ ምስቲ ዝነበረ ኩነታት እየ ዝብለኪ ዘለኹ ውሽጢ ድፋዕ ኣትያ ፍረ ብርኪ ሒዛ ወፅያ። ከምዚ ክሰምዕ ከለኹ እዩ በቃ ብኤርትራውነተይ ፍጹም ትምክሕቲ ዝስማዓኒ። በዓል ቤታ ኸ? በዓል ቤታ ዳ ቢኖኖ ሞይቱ ጥራይ ከይትብለኒ። ኖ ኖ ኖ ሞይቱ ይበሃልኒ። በጃ ሃገር ዝኾነ ሰብ ተሰዊኡ እምበር ሞይቱ ይንብሎን ኢና። ብስጋኹም ብታሪኽ ዋላ ሓንቲ ሓድግን ዘይገደፈ ሰብ ኢኻ ሞይቱ ትብሎ። እዚ ታሪኽ እዚ ዘዕለልኩኺ ሄራ ሓፍተይ ኣዴታትኪ ማዕረ ክንደይ ታሪኻውያን ከም ዝነበራ ክነግረኪ ኢለ። እንተ ናይ ሎም ኣዋልድና ግን ደገ ከይዳ ጠሊማቶ ንፕሮሰስ ኢለ ተመርዒካ ኢላ ገዲፋቶ ኮይኑ ወረኸ። ሓቅኻ ኢኻ ሰነድ ሓወይ። ካብ ጀሚርካ ኣጥያኒ ኮይኑ ዛንታና። በጃኻ ናትና ነገር ኣምላኽ ናብ ልብና ምለሰና እምበር እንታይ ይበሃል ኮይኑ። ኣምላኽ ኩሉ ግዜ ምስ ጸዋዓና እንዲ ደይ ንሕና ኢና ምስማዕ እንዳኣበና እየ እምበር። ሰይፍና ኣንጻር ሓውና ምስ ኣልዓልና እኳ እዩ እዚ ኩሉ መከራ ህዝበይ ዝወርደና ዘሎ። ኤርትራዊት ኣደ በጠሎኒ መሪሓ ክንደይ መኮንናት ትማርኽ ዝነበረት ዋዕሮ እያ ነይራ። ናይ ብሓቂ። እንተ ናይ ሎም ኣዋልድና ግን ትረፍ ክትመርሕስ ህይወታ ምእዛን ዓቐብ ኮይንዋ ክትርኢ እንታይ። መርሓባ ሙሳ፣ ሰላም ድዩ? እወ እወ በፂሐ ኣለኹ። ጠዋሊ ሓራይ። ሓራይ ቻው። መርሓባ ዳኒ። እንታይ ደኣ ካብ መጽኻ ዘይትኣቱ ገዛ? ኦይ፣ ንእሽተይ ስራሕ ኣላትኒ ናብኣ ምብጽሕ ምባል ተሸኒ ቁሩብ ንዕልል እሞ። ጽቡቕ፣ ጽቡቕ። ከመይ እሞ? ቤላ፣ ክገርመካሲ፣ ቀልጢፍካ ሕጂ ጥብ በለኒ ገለ ምስ በልካኒ እኮ እየ እንታይ ኮይኑ ደሓን ድዩ ኢለ መጽየ እምበር ስራሕ ሒዘ ነይረ። ማዕለሽ፣ ግዜ ይኸደና ስለ ዘሎ ብዛዕባ እዚ ሓሲብናዮ ዘለና ስራሕ ብመደብ ከነዕልል ደልየ። ብጣዕሚ ጽቡቕ። ኣብ መንጎ ስራሕካ ደኣ እምበር ኮይኑ። ናና፣ እንታይ ጸገም ኣሎ? ስራሕ ደኣ ደይ ተመሊስና ክነርክበሉ ኢና። ወላሂ ዳኒ ሓወይ፣ ኣነ በስ እዚ ብህዝብና ዝወርድ ዘሎ ኣደራዕ ስደት ብጣዕሚ ሕሙም እዩ። ሓቅኻ እንዲኻ ሞታ ሙሲኖ። ዋ፣ ንሕና ከምዚ ኢልና ክንበታተን እኮ ፈጺሙ እኮ እዩ ደይምሕረልና። ይገርመካ እዩ። ነዚ ወሪድና ዘሎ ኣድልዎ ክንገጥሞ እንድሕር ኮይና ድማ ዋና ኮይኑ ክቐልድ ዘለዎ ጥበብ እዩ። ትኽክል። ትኽክል ሙሳ ሓወይ። ጥበብ ማለት እኮ ንሕብረተሰብ ዘገልግል ዓውዲ ማለት እዩ። እዚ ዓውዲ እዚ ኸኣ ኣብ መትከሉ ጸኒዑ ብንጹር ዕላማ እንድሕር ሰሪሑ ኩሉ ነገር ዘይቅይረሉ መለክዒታት የለን ኢለ እየ ዝኣምን። ኣገናዕ ዳኒ ሓወይ፣ ብልክዕ ሕጂ ሒዝካኒ። እዚ ዘለናዮ ዘመን ብሕጽር ዝበለ ዕቡድ ዘመን እዩ። እቲ ንዓይ ቀንዲ ዘሕመኒ ግን እዚ ዕብዳን እዚ ሰላሕ እንዳበለ ኣባና ይልሕም ምህላው እዩ። እንታይ እዩ ስነ ጥበባዊ ክንስኻ ሰለፍን ጎለን ጓል ኣንስተይቲ እንዳወደስካ ምውጣይ? እዚ ብፍጹም ስንፍና እየ ኣነ ዝብሎ። ሓቂ። እቲ ጸገም ኮይኑ ዘሎ ኸኣ ሙሳ፣ ከምዚ ንስኻ ክትብሎ ዝጸናሕካ እዩ። እዚ ዘለናዮ ዘመን ዘመነ ምንጽብራቕ እዩ። በቃ ክትረብሕ እንድሕር ኮንካ ዘብለጭልጩ ነገራት ጥራሕ ክትቀርብ ኣለካ። እሞ ጌጋ፣ ነዚ እኮ እየ ዝጸልእ ዘሎ። ጥበብ እኮ ንግዲ ወንውን ሸቐጣ ሸቐጥ ኣይኮነን። እኳ ደኣ ብዝግባእ እንተተነዲቑ፣ ጥበብ ማለት ዋሕስ ናይ ሓደ ሕብረተሰብ ማለት እዩ። ኪኖዚ ምህውታት ግን ስነ ጥበባዊ ዘይኮንካ ሸቃጢ ኢኻ ማለት እዩ። እሱ ኢና ኸኣ ንብል ዘለና። ኣነ ድማ እዚ ምጥፋእ መኣዝን ናይ ህዝብና ብቐሊል ሜላ ክፍውዝ ዝኽእል ሰነድ ኢለ እየ ሓሲበ ነይረ። ሰነደይ፣ ፕሮሰስ ኣለካ ዶ? ፕሮሰስ፣ ቃል ብቓሉ መስርሕ ማለት እንድዩ። ብናይዚ ወለዶ ኣዘራርባ ኸኣ ህይወትካ ክትቅይር ኣርሒቕካ ትኸዶ መገዲ ማለት እዩ። እሞ እሲ ኣለካ ዶ? እወ ኣለኒ፣ ግን ናተይ ፍልይ ዝበለ ፕሮሰስ እዩ። ኦኬ፣ ናብ ኣውስትራልያ ወይ ናብ ኣሜሪካ እዩ ማለት እዩ? ከላ፣ ኣታ ኸንክቲ። ኣሜሪካን ኣውስትራልያን ዶ ፍልይ ዝበለ እዩ? ናተይ ናብ ሓንቲ ብቀይሕ ውቅያኖስ ዝተኸበበት ደሴት እዩ ፕሮሰሰይ። እዋ። ቀይሕ ውቅያኖስ ዝበሃል ከ ኣሎ? ኣነስ ቀይሕ ባሕሪ ጥራይ ዝፈልጥ። እንታይ ደኣ ትበሃል እታ ደሴትካ? ልቢ ሳሌም። ውይ፣ ሰነድ፣ እንታይ ኢኻ ኾንካ ወደይ? ምስ ዝኾነ ይኹን ብዛዕባ ፍቕሪ ከይትሓተኒ ኢለካ? ሳሊ፣ ይሓተኪ እኮ ኣይኮንኩን ዘለኹ። ናይ ዝሓተትክኒ መልሲ እየ ዝህበኪ ዘለኹ። ከም ዝብለኪ ዝጸናሕኩ ፕሮሰስ ማለት መስርሕ እዩ ሓቂ። ኣነ ከኣኒ ኮንግራ ዝበሃለሉ ብሃንቀውታ ዝጽበዮ መስርሕ፣ እቲ ናይ ቅንዕና DNA ብዓወት ዛዚመ ዝውንኖ ልብኺ እዩ። ኣነ ኸኣ ፓሪስ ክሪኣ ብጣዕሚ እየ ዝደሊ። ክላእ፣ ኣነስ ግዳ ሓድሽ ዓዲ ዓብየ ኮይነ ብዙሕ ባህጊ የብለይን ናይ ከምኡታት። እንታይ መዓት እዩ ወደይ? ኣታ እንታይ ኢኻ ትኸውን ዘለኻ? ሓድሽ ዓድስ ምስ ፓሪስ? ሓቀይ እኮ እየ። ቁራስ እንጌራ ተደሪሩ ዝሓድር ሕብረተሰብ እዩ ኣዕብዩኒ። እተን ኦፍ ኢልካ ዝወድቃ ዝመስላ ጭፍላቕ ገዛውቲ ኣብ ማንም ክርከብ ዘይክእል ጽባቐ እዩ ዘለዎም። ንዓይ ከኣ እሞ ናይ ህይወት ዩኒቨርሲቲ እየን። እንዴ፣ ንካልእ ክብህግ ዝኽእል ስምዒት ብዙሕ የብለይን። ደሓነይ። ፕሮሰስ የብለይን መታን ከይትብል ኢልካ እንዲኻ እዚ ኩሉ ኮለል ትብል ዘለኻ? ኣነ ክኸይድ እንደ ባዕለይ ክወስደካ እየ። ኣይ፣ ኣብ ፕሮሰስ እንደ ዘለኹ ሳሊ። በቲ ሓደ ኣብ ስነ ጥበብ ገለ ሓድጊ ክገድፍ፣ በቲ ሓደ ከኣ ንልብኺ ክውንን መስርሕ እንደ ዘካይድ ዘለኹ። ካብዚ ንላዕሊ ፕሮሰስ ኣሎ ኢልኪ ትሓስቢ? እዋይ መጸጸጽ። እሞ ኤምባስና ብምኽንያት ዓመታዊ ጸብጻብ ስርሑ ኣቋሪጹ ስለ ዘሎ፣ ዝኾነ ይኹን ጉዳይ ኣይንቕበልን ኢና። ደኣ እንታይ ጸገም ኣለዎ? ኤምባስታት ተኾና ብግቡእ እየን ዝሰርሓ። ገለ ዓምኹም ሰበልና ክትቕበልና ትኾን እምበር። ወይ ንስኻስ ንበይንኻ ኢኻ፣ ወይ። ዳኒ፣ ብዛዕባ ሰነድ ገዲፍና ንዛረብ ሕጂ። ኣነን ንስኻን ኣብ ዝሓጸረ ግዜ ከመይ ኢልና ሓደ ጽፉፍ ስራሕ ንሰርሕ ጥራይ ንዛተ። ጠዋሊ፣ እንታይ ጸገም ኣለዎ እሞ እዚ ደኣ? ሰሚዕካ ዳንኤል፣ ኣነ ስነ ጥበባዊ ኣይኮንኩን። ሓደ ደረቕ ሓሳብ ከም ዘለዎ እየ ክበካ። ከመይ ጌርካ፣ ቀመም ጌርካ፣ ከሺንካ፣ ከሻሽንካ ተቕርቦ ንዓኻ እዩ ዝምልከት። ዋእ። ኣታ ሙሳ፣ ለበዋ እባ ኣይተብዝሓልና። እዚ ደኣ እሞ ስራሕና እንዲ፣ እንታይ ጸገም ኣለዎ? ብዛዕባ ስራሕኻ ተጠራጢረ ኣይኮንኩን። ግን ሰፍ ዘይብል ዛንታ ስለ ንሰርሕ፣ ዓቢ ጥንቃቐ እዩ ክሓተና። እሱስ ሓቅኻ ኣለኻ። ጽቡቕ እምበኣር። ተሰዲድና ከይኣኽለና፣ ከም ሓደ መኣዲ እንከይንደጋገፍ፣ ንፋስ የእቲልና ዘሎ ተካል ባህሊ ዝውግዝ፣ ንፍቕርን ሓድነትን ዝጽውዕ ስራሕ ኢና ክንሰርሕ። ሙሳ ሓወይ፣ ትፈልጥ፣ ከምዚ ክትሓስብ ኢኻ ኢለ ብፍጹም ተኣምር ኣይሓሰብኩን ነይረ። ናይ ብሓቂ ኣገሪምካኒ። ሽክራን። እሞ ከመይ ካብ ዘለናዮ ውጽእ ኢልና ንፋስ ዛተሃረምና ዘይምንልኦ? መርሓባ፣ ደስ ዝብለኒ። ከምዚ ዓይነት ዕላል ደኣ እሞ ወረገይ ተጋጊና ኢና ካብ መጀመሪኡ። እ? ሳሌ፣ ሕጂ እንታይ ኣለኪ ድዩ? እንታይ ማለትካ እዩ? ኣይ፣ ንዝኾነ ስራሕ ገለ ከየለውኪ። ኦኬ፣ እሞ ንሄርሜላ ክጽዋዕ እሞ ትላለያ። ክኸይድ እየ። ናበይ? ስራሕ ኣለኒ። ሕጂ ሓቲተኪ እኮ ወላ ሓንቲ የብለይን ክትብልኒ ጸኒሕኪ። ረሲዐ ጸኒሐ። ኦኬ፣ ደሓን እንታይ እሞ ጸገም ኣሎ? ቴሌፎን ክድውለላ እሞ ናብ ቴሌፎን ትላለያ። ሰነድ! እንታይ ኢኻ ትኾን ዘለኻ? እንታይ ኢኻ ኮንካ 10 ግዜ ሄርሜላ ሄርሜላ ትብለኒ? ኣነ እኮ ሓፍቲ ክትኮነኪ እየ ዝብለኪ ዘለኹ። ሓፍቲ ስለለካ ድየ ኣነ? ዋ፣ ሳለ እንተኾንኪ ንህር ንህር ትብሊ ኣለኺ። ኣነ እኮ ዝተሸገረት ሰብ ኣላ፣ ሰብ ዘድልያ ሰብ ኣላ እሞ ክትላለያ ሓፍቲ ክትኮነኪ እየ ኢለኪ። ደሓር ኣብ ዘለና ህይወት ወሸለ ሓዊ ሓፍቲ ተረኺቡ እንታይ ኢልካ ከምኡ ትብሊ ኣለኺ? ወይ በጃኻ ግደፈኒ፣ ኣነ ዝኾነ ይኹን ሰብ ክላለ ኣይደልን እየ። ናይ ሒሳብ ጓለይ። ገራጭ ትበለንታ። ይቐለካ። ድሮ እምበኣር ዘረባ ከተባጻጽሕ ጀሚርካ። መን ኣነ? ንስኻ እወ። ንዳኒ ሰነድ ይጋላጊልዋ ኣይበልካዮን? ኣታ ካራ ዓርከይ፣ ኣታ። ኣታ ስኽ በል፣ ካራ ኣይትበለኒ። በዚ ከጽድፈካ እየ፣ ኮይስ? ክትፈልጥ ንዓይ ንኻራ ከም ሰበይቲ ዘረባ ቀባቢካ ተውድቐኒ ከይመስለካ። ኣታ ካራ፣ ኣታ በል። ስቕ በል፣ ስቕ በል። ድሕሪ እቲ ስመይ ምስ ስም ባዕለይ ዝፈልዕለኒ የለኻ ናብዚ። ድርባይ። ኣይተፋለጥናን ኣለና ማለት እዩ። እሞ ድሕሪ እቶም ደኣ ገለ ልቢ ዝወስድ ሰብ ኣይተረኽበን? ሰብ ደኣ ኣበይ ክሰኣን ኢልካዮ። ግን ልቢ ስኢነዮ። ኣለካ ምሽ ከምዚ ፍቕሪ ፍቕሪ ዝሽትት ልቢ? ጉያ ጉያ እዩ ዕድመ ጓል ኣንስተይቲ ሄርሜላ ሓፍተይ። ንኣምላኽ ኣኽእለኒ ኢልካ እቲ ናይ ሓዘን ስምዒት፣ እቲ ናይ ሓዘን መንፈስ ከተውፅኦ ተዘይክኢልካ ኩሉ ግዜ ኣብ ጓሂ ኢኻ ትነብር። ብመንጽር ከኣ ነብስኻ እንዳወጻዕካ ትኸይድ ማለት እዩ። ጽቡቕ ኣለኻ ሰነድ ሓወይ፣ ግን በቃ ዝምስጠኒ ወዲ ስኢነ። ሕራይ ንኽብሎም ዝሕንቅቑኒ ብዙሓት እዮም። ግን ኣብ መንጎ ምሽ ቶማስ ይረኣየኒ። በቃ ዘይግብኦም ውርደት ኣሰኪመ የፋንዎም። ስቕ ኢልካዮ ናተይ ነገር በጃኻ። ከምኡ ትኹኒ ሄርሜላ። ቶሚ ከም ዝነገርክና ዓይነት ሰብ እንተኾይኑ ኸኣ ፈጣሪ ደቂ ሰባት ሓጢኣት ከይምህሮ ኢሉ እንዳሎ ወሲድዎ። ርግጸኛ እየ ቶማሰይ ገነት ከፊቱ ከም ዝቕበሎ። እቲ ንዓይ ክሳብ ሕጂ ድቃስ ዝኸልኦኒ ዘሎ ግን ከም ሰብ ሓንቲ መዓልቲ እፎይ ከይበለ ካብ ራሻይዳ ናብ በደዊ፣ ካብ በደዊ ናብ ባሕሪ እናንተንከላበተ ምፍላይ እዩ ዝኸብደኒ። ኣጆኺ ሄርሜላ። ደሓር ከኣ ክንመልሶ ንኽእል ነገር ንዘየለ እህህታ ምብዛሕ መለሳ የብሉን። ንስኺ ግን ሕጂ ሓዳር ጌርኪ ቆልዓ ተትወልዲ እሞ ስም ኣፍቃሪኺ ኣብ ውላድኪ ርኢኺ እፎይ ተትብሊ ኔርኪ ጽቡቕ ነይሩ። ኣይትንኣሲ ኢኺ ሄርሜላ። እሞ ንስኻ ዘይትምርዓወኒ? ኣበይ ክረኽቦ እሞ ንዓኺ ትመስል ሰብ ረኺበ እንታይ ጎዲልኒ ክብል። ግን ኣይትቕበጽ ዘቕበጸቶ እዩ ኮይኑ ዘሎ ናተይ ነገር በጃኺ። እንታይ ማለት እዩ ከይትቕበጽ ዘቕበጸቶ? ኣይትቕበጽ ዘቕበጸቶ ደኣ ንሳ ደንጊጻ ከይትቐርበና ኣቕቢጻ፣ ኣነ ኸኣ ቀቢጻ ከይርሕቃ ኣቕቢጸ። ከምኡ ኮይኑ ተሪፉ። እዋ። የስሕቐኪ ኣሎ። ኣታ ሕዚ ገጣሚ ኮይንካ። እዋ፣ ገለ ክትዛረብ ኢኻ። እሞ እንታይ ኮይና ደኣ ክንብላ ኢና? ዋው፣ ብጣዕሚ ብዘይ ቀልዓለም ዓጊበልካ። ትፈልጥ ዳንኤል፣ ዋላ እኳ ኣብ ስክሪን ንዕዘበካ ተነበርኩ፣ ኣብ ድርሰት ክንድዚ ዕቑር ክእለት ከም ዘለካ ግን ኣይግምትን እየ ነይረ። እሞ ስራሕና ጽቡቕ ጌርካ ኣይትከታተሎን ኢኻ ነርካ ማለት እዩ። ይከታተሎ እምበር፣ ማዕረ ክንድኡ ግን ኣብ ድርሰት ክንድዚ ብቕዓት ከም ዘለካ ግን ኣይፈልጥን እየ ነይረ። እሱስ ሓቅኻ። ብዝኾነ ነቲ ዝበልካኒ ኩርናዕ ዝኸውን ድርሰት እዩ። ብዓቕመይ ብቑዕ እዩ ዝበልክዎ ስራሕ ሒዘ እየ መጺአካ። ተሓጒስካ ኣሎ ክትኮን ከኣ ተስፋ እገብር። ብጣዕሚ እምበር ተኸይፈ። ካብ ኩሉ ካብ ኩሉ ኣዋድቓ ቃላትካ፣ ተልዕሎም ዛዕባታት ወላህ ብልቢ ክኢላ ኢኻ። ክብረት ሃበልና ሙሳ ሓውና። ኣነ ኸኣ ኩሉ ሰናይ ድሌትካ ተረዲኤ ዘዕግበካ ስራሕ ንኽሰርሕ ብዙሕ እየ ተቓሊሰ። እንቋዕ ከኣ እስኻ ዓገብካ። ዓጊበ፣ ዓጊበ። ትፈልጥ ዳንኤል፣ ክሳብ ስራሕኻ ብዓይነይ ዝርእዮ ኢለ እየ ስቕ መሪጸ። እምበር ምስ ሰነት ዘለኒ ውዕል ሕጂ ሕጂ ኣቋሪጸ እየ ክብሎ እየ። ብጣዕሚ ጽቡቕ። ያ፣ ከምኡ ኸኣ ክኸውን ኣለዎ። ምኽንያቱ ስራሕና ክንጅምር እንድሕር ኮይና ኩሉ ነገር ኣቐዲምና ክንገብሮ ኣለና። ብዛዕባኡ ኣይትጠራጠር፣ ጸገም ዝበሃል የብሉን። ክንጅምሮ ኢና። ጠዋሊ፣ ያላ በል ስተ። እሺ። ልክዕ ምስ ነገርካኒ ክገርመካ ክጽሕፎ ከለኹ ተገዲሰ እየ ጽሒፈዮ። ሳሌም የዒንታ ሰለምለም እንዳበለት ናለት ካብ ህግም እትያትኒ። ደሓን ኣጆኻ ሰነድ ሓወይ። ንስኻ ጥራሕ ደኺመ ከይበልካ ሕተታ። የሰልጠካ ኸኣ ከምኡ። ንመን ኢልዎ ፈጣሪ? ፍቕሪ ማዕረ ክንድዚ ሓያል ምዃኑ ግን ኣይፈልጥን እየ ነይረ። ፈቲነዮ ኸኣ ኣይፈልጥን እየ። ልበይ ሳሌም ምስ በለ ግን ንሀለኪ ህይወተይ ኩሉ ዝርግርግ ኢሉ። ግን ኣይደክምን እየ። ምኽንያቱ ሓንቲ መዓልቲ ክዕወት ምዃነይ ስለ ዝፈልጥ። ኣጆኻ ሰነድ ሓወይ። ሻሂ ዶ ክመጽእ? ደንጉየ ምሽ? ሰነድ ሓወይ፣ ሓደ ነገር እንድየ ክነግረካ ደልየ። ሃታ እንታይ ክንገብር ኢልካና ኢኻ? በቃ ስራሕ ዕረፍቲ ስኢና ሰሊ ዓርከይ። ከላ፣ እዛ ናትካ ስራሕኻ ኮለል ጥራሕ ኮይና በጃኻ ኢለካ። እሰርሕ ኣለኹ ክትብለና እምበር ተረዲእካ እኮ ነዊሕ ግዜ ጌርካ ዋላ ሓንቲ ከየፍረኻ። ወይለይ፣ ስምዓኒ እንዶ። እዛ ናትና ስራሕ ከምዛ ናትካ ድያ መሲላትካ? ስቕ ኢልካ ኣብ 20 ደቂቕ ጣዕ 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 ኣቢልካ ኣካ ትረኽበላ ገለ። ዓርኩ፣ ጥበብ ግዜ የድልዮ እዩ። ቀሊል ነገር ኣይኮነን። ዓባ፣ ንመን ከምኡ ትብሎ ፍለጥ። ኣነ እኮ ባሕሪ ስነ ጥበብ ክሕምብስ ተተጸገምኩ፣ ብዓቕመይ ግን ኣብ ደንደስ ኮይነ ጨብረቕረቕ እብል ነይረ እየ። እሞኸ? ኣብ መፈጸምታኻ ንኽበጽሕ ብዙሕ ጻዕሪ ከም ዝሓትት ኣጸቢቐ እፈልጥ እየ። ግን ዋላ እተን ዝበልካየን 20 ደቂቕ ኣብ ጥበብ ብግቡእ እንተተጠቂምካለን ብዙሕ ተፍሪ ትኽእል ኢኻ። ከዛርበካ ኢለ ሰሊ ዓርከይ ኣጆኻ። ግዳ ሎማዓንቲ ብጣዕሚ እንድየ ተሓጒሰ ዘለኹ። መኻፍልቲ ሓጎሰይ ክትከውን ኢለ ኢኻ መጽየ። መርሓባ ዝዓርከይ፣ ሓጎስና በሎ። እስከ በል ኣውግዓና። ኣብዚ ዓዲ ናይ ጥበብ ወፍሪ ክገብር ኢሉ ካብ ደገ ዝመጸ ሓደ ሃፍታም ሰብ ኣሎ። ኣየ። ምስኡ ተላሊና፣ የዕሊልና፣ ማለትስ በቃ ኣብዚ ዓዲ ዘለዎ መደባቱ ዘርዚሩ ብሰፊሕ ነጊሩኒ። ኣነ ኸኣ ዘለኒ ስራሓት ምስ ረኣኽዎ ገዚፍ ባጀት ሰሊዑ ሕጂ ስራሕ ኣብ ምብጋስ ኣለና። እንታይ ኢኻ ትዛረብ ዘለኻ? ከምዛ ዝብለካ ዘለኹ እያ ሰሌ ዓርከይ። ግን ስምዓኒ እንዶ፣ ማዕረ ክንድዚ ወፍሪ ክገብር ዝሓስብሲ ካበይ ድዩ መጺኡ? ካብ ስዑድ ዓረብ መጺኡ፣ ግን ካብ ዝስደድ ነዊሕ ገይሩ። መን ስሙ ትብለኒ ዘለኻ? ሙሳ። ሙሳ። ኣብ ርእሲ በቑልካ ትነብር ኣብ ልቢ፣ ንበደል ትቃወም ንውጹዕ ትናቢ፣ ዝናብ ሓምለ ሰነ ኣይሂና ዘነብካ፣ ዓለም ከተድምቕ ቃልሲ ዝሓረኻ፣ ህላወኻ ኣብ ሰልሚ ኣብ ውሽጥና ትዝንቢ፣ ንስኻ ኢኻ ቀለም ንእሽቶይ ግን ዓቢ፣ ንስኻ ኢኻ ቀለም ንእሽቶይ ግን ዓቢ።